سلام صوركم تعزبتي RBL TV Entertainment كما يتخونوا لو مدما حصل فيديو بزعبا prepositional adverbian vorum darum زبلا رستحيز لكم مزيل له سلام مكتتال مراد السنة كمتي أقدم إنجليزي منورك فيديوهات بزعبا prepositional adverbian يخون أنبقى كم verb رومي زيش كيمر مالت انتهي مالتيو زيش كيمر مالت مقلاي ويكا مكنخان مالتيو كل جزء أكنا حتى كلنا vo plus er plus preposition يكون انبقى زيش كيمر verbiu preposition كنتهي وسط زيش كيمر plus plus accusative يزخون كل جزء vo plus er plus ist gleich worum كنا حتى كلنا نتكمل لنا زعجي worum إيش كانت حتى كتملس كلها خا da plus er plus darum إلك تملس حجم بقر أبناء نجارات زاخ نقولهم أبناء نجارات بقر كنرينا kümmert sich den Haushalt. በማለትው ንሱ አገልጋሊ ናይ ባጀት እዩ kümmert sich den Haushalt ከመከፈሉ Haushalt ከመከፈሉ ባጀት ማለት እዩ ሕጂ ክትሓትት ኮለኻ worum kümmert sich ትብል ማለት እዩ ንሱ እንታይ እዩ ዘገልግል ትላለህ ንሱ እንታይ እዩ ዘገልግል ክትምልስ ኮለኻ እምበኣር ክትምልሰሉ ኮለኻ kümmert sich darum በዚ ምክንያት የገልግል ኣሎ ማለት እዩ ኢልካ ትምልስ ባልክ ደግሞልኩም ኩሉ ግዜ kümmern plus kümmert plus كل جزء እቲ preposition verb kümmert እዩ እቲ preposition ካ እዩ ስለዚ ኩሉ ግዜ sentence ክስራሕ ከለና kümmert sich den Haushalt ንሱ አገልጋሊ ናይ ባጀት እዩ ባጀት ኩሉ ገንዘብ ናይ ገዛ ኾንክል ዝኾነ ኾንክል እዩ እቲ ባጀት ናይ ገዛ ሕጂ ካሓተት ከሎ ድማ worum kümmert sich ንሱ እንታይ የገልግል ኣሎ kümmert sich darum በዚ ምክንያት የገልግል ኣሎ ንሱ ብዛዕባ እቲ ባጀት የገልግል ኣሎ ማለት እዩ ሕጂ እምበኣር ብዛዕባ ፐርሰን ክንርኢ ኢና ብዛዕባ ፐርሰን ኣብ ፐርሰን ክንታይ ከመይ ክኸውን እቲ preposition adverbian ኣብ ፐርሰን ኣብ ናይ ሰብ ኣብ ናይ ነገራት ተፈላለዩ ይደኩም ነይረ ናይ ሰብ ከመይ ኢልና ንሓትት ማለት እዩ kümmert sich seine Tochter ንሱ ንጓሉ የገልግል ማለት ሲ ታወልዓ ንእሽቶ ክትኸውን ትኽእል እያ ካብ ሕባ ገለ ከሎ ካናኸና ከሎ kümmern ንብሎ kümmert sich seine Tochter ንሱ ንጓሉ የገልግል ኣሎ ማለት እዩ ሕጂ ሰብ ስለዝኾነ ክሓትት ኮለኻ ኣብዚ vo plus er worum darum ኣይንጥቀምና እቲ worum darum ኩሉ ግዜ ኣብ ናይ ነገራት ኣብ ናይ ዘኺና ንጥቀመሎም ሕጂ እምበኣር ክንሓትት ከለና ኣብ ናይ ፐርሰን wen kümmert sich ሶሪ ኣቐዲመ ኣንተ ፈረሲ እያ kümmern plus plus accusative ኩሉ ግዜ ማለት እዩ ክትሓትት ከለኻ እምበኣር wen kümmert sich ንመን እዩ ንሱ ዘገልግል ንመን እዩ ንሱ ዘገልግላ
kümmert sich sie ንሱ ንዓኣ የገልግል ኣሎ ማለት እዩ ሕጂ ኣብ ኣኩዛቲቭ seine Tochter die Tochter sie ኣንሳ ጓል ስለዝኾነት sie ኣብ ኣኩዛቲቭ sie ኣብ ኖሚናቲቭ sie ንሕከይኑ ኣብ ኣኩዛቲቭ ድማ sie ዝኾን deswegen haben wir kümmert sich sie benutzt كدغمه ኣብ ናይ ፐርሰን እና ዘለና ክሳብ ሕጂ ፐርሰን ክኮልኩ ናይ ሰብ ናይ ነገራት ተፈላለዩ kümmern ኩሉ ግዜ verb እዩ ከዓ preposition ከመልና እዞም ቮሩም ዳሩም ንጥቀመሎም ከምኡውን ኣብ ናይ ፐርሰን ናብ ዛኸ ከመይ ይፈላለዩ ተዓዚብና ኢና ሕጂ ድማ ክንሰርሓሎም ክኣልና ማለት እዩ kümmert sich ሕጂ ኖርማል ሰብ kümmert sich seine Tochter ንሱ ንጋሉ የገልግል ኣሎ ሕጂ ክትሓትት ኮለኻ በዛ ስንተንስያ تحت كلها wen kümmert sich ንመን ንሱ ዘገልግል ዘሎ ንመን ክትምልስ ኮለኻ kümmert sich sie ንሱ ንዓኣ የገልግል ኣሎ ተረዲእኩም ከሆን ተሳገበር ኦኬ ሕጂ ናይ ፐርሰን እናክደግመኩም ጉድ ፐርሰን ሕጂ ኻ ናይ ሰብ እዩ ich kümmere mich meine Kinder ኣነ ንደቂ የገልግል ኣብ ገዛ ዝኾነ እንድሕር ከተገልግል ኮለኻ ናይ ቆልዑ ዝኾነ ኣብ ገዛ ክትሕብሕቦም ኮለኻ ich kümmere mich meine Kinder ትብላለኻ ማለት እዩ ኣነ ንደቀይ የገልግል ኣሎ ሕጂ ኣብ ፐርሰን ስለዝኾነ wen kümmere ich mich wen kümmere ich mich ንመን ኢኻ ተገልግል ዘለኻ wen ስለምንታይ wen ንብላልና ኣኮታቲቭ ስለዝኾነ እዩ ንመን ኢኻ ተገልግል ዘለኻ ich kümmere mich sich ich kümmere mich sie sie ስለምንታይ ኣብዚ die Kinder sie ንሳቶም ስለዝኾኑ ሕጂ sie ፕሉራል ኢና ንጥቀም ዘለና ማለት እዩ ኣብ ኣኩዛቲቭ ኣብ ፕሉራል sie ዝኸውን ማለት እዩ ሕጂ ኣብዚ ካይተለ ነገርና ኣቀዲሜ ብዛዕባ ናይ ዛኸ ግልፀልኩም ነይረ እዚኣ ክደግመልኩም ናይ ዛኸ ናይ ነገራት መኣር ኩሉ ግዜ ናይ ነገራት ኮይኑ ቮሩም ኢልካ ተሓትት ዳሩም ኢልካ ትምልስ ሕጂ ምስቲ ናይ ነገራት ናይ ፐርሰን ናይ ዛኸ ፍልልያቶም ከይኩም ስለዘለኹ kümmert sich den Haushalt ንሱ ኣገልጋሊ ናይ ባጀት እዩ ሕጂ ክትሓት ኮለኻ ማላ እዚኣ ከምታ ኣብዚ መጀመርታዊ ቪድዮ ፍልይ ዝገልፅኳ vo plus er plus ቮሩም ይኸውን ክትሓት ኮለኻ ክትመልስ ኮለኻ ድማ ዳ plus er plus ዳሩም ይኸውን ማለት እዩ እዚ ክኸውን ከሎ ግን ኩሉ ግዜ ኣብ ዛኸ ጥራይ ክኸውን ከሎ እዩ ማለት እዩ ኣብ ፐርሰን ክኸውን ከሎ ይቕየር እዩ wen እዩ ዝኸውን ስለምንታይ sich kümmern plus plus ኣኮዛቲቭ እያ ማለት እዩ ጉድ ድሕዚ ተረዲእኩም ኣብ ኮመንት ፃሓፉለይ ከመይ ኢልኩም ተሓትሙ ትኽእሉ ኢኹም ሕጂ ድማ kümmert sich den Haushalt ንሱ ኣገልጋሊ ናይ ባጀት እዩ ክሓት ከለኹ ቮሩም kümmert sich ንሱ እንታይ እዩ ዘገልግል kümmert sich ዳሩም kümmert sich ዳሩም ማለት እዩ እንታይ ማለት እዩ እዚ ማለት ከዓ kümmert sich den Haushalt ማለት እዩ Haushalt እዚኣ kümmert sich ዳሩም
لمن توكل den Haus halt er توكل دارم والكات مرس خلاها den Haus halt كم سنة فرقة اللي good هجم بار أبزنا يبرسين هذا النقص فيجي إيش كيمرة مش meine Kinder كدقما إيش كيمرة مش meine Kinder أنا ندك أي زكان كن كيمرة كل جزء verb you verb إيش كيمرة مش meine Kinder أنا ندك أي زكان كن كحد كله أكوزاتيف سوزوخنة person سوزوخنة وورم كلاكنة أبزي هذا خبر vem كل plus akkusativ vem كيمرة إيش مش akkusativ كل جزء vem deswegen haben wir hier vem benutzt nehmen ich hatte ich kümmere mich sie einen der Gräser. Ich hoffe es, dass Sie verstanden haben. Vielen Dank für Ihre Aufmerksamkeit. Subscribe und addition to Thank you. نالو مدبي ثانيرا كسب أبقى عن مدب الرقم. Thank you. سلام كنا. روحوس كنيات فاسيقة.